ኣብ ኤውሮጳ ዝወልዓ ሽምዓ። ትማል ስለ ሃገር ሎሚ በጃ ህዝቢ ኣርማ ንሓመዱ ኣንሰይ ሽምዕ። ካብ ዝገርመኩም ንብርጌድ ንሓመዱ ብኸመይ ዓይነት እማመ ከም ዝመስረቶ እውን ኣነ ዝግረመሉ ሰብ እዩ ማለት እዩ። በቃ ኣብ ቤት ማእሰርቲ የለን ዝብል ድምዳሜ መደምደምታ ኢና ጌርናሉ። ክንዕወት ኢና! ንዕወት እወ! ወጻኢ ኣበይ ዓለም ተዓዊቱ ይፈልጥ? ክንዕወት ኢና! ክንዕወት ኢና! ኣለና ዶ? ካብታ ናይ ጆን ብላክ ብራሾ ግዲ ኣምዒጎሞ። ምእንቲ ሃገሩ ኩሉ ዝድለ። ጆን ክዛረብ ከሎ እንታይ እዩ ዝብል? ኣነ ብዛዕባ ነብሰይ ኣይኮንኩን ዝዛረብ፣ ብዛዕባ መላእ ህዝቢ ኤርትራ እየ ዝዛረብ እዩ ዝብል። Stands for justice። ኣይኮነን እዞም ናትና ቁንጣሮ። ኣነ ዝበለ ናይ ዓለም ገበነኛ ዝፍረደሉ ዘሄግ ኣብዚ ዘለናዮ ፍትሒ ዝረጋገጸሉ ከተማ እዩ። ሻዕብያ ዋላ እንተልጊሱ ኣብ ስልጣን ዝመጽእ ዋርሳይ ዝበሃል ካልኣይ ሻዕብያ ኣሎ። ዌልካም ደጁ፣ ደጁ እዩ ተፈቲሑ ዘሎ ሕጂ ኸኣ ማለት ሓዊ ዋ። ንሓዊ ተባልዑ ዘለኹም ሓቂ እንተሃልዩኩም ኣብቲ ሜዳ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎማዓንቲ እውን ከምቲ ልሙድ ብሓድሽ ቪድዮ ኢና ተራኺብና ዘለና። ኣብ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ዘለዎም ቪድዮታት ሒዝናልኩም መጺና ኣለና። እቶም ቀዳማይ ኣብ ጉዳይ ብርጌድ ንሓመዱ ዝምልከትን ሓደ ሓደ ተኣሲሮም ካብ ዝነበሩ ኣባላት ብርጌድ ንሓመዱ ተፈቲሖም ዘለዉ ኣካላትን ክንርኢ ኢና ማለት እዩ። ኣብ ዝቕጽል ቪድዮ እንድሕር ደኣ ብጽቡቕ መደባት ክንመጸልና ደሊንኩም ኮይንኩም ማለት እዩ፣ ንስኻትኩም ከም ሰማዕቲ ኣብ ሽደን ሪኣክትስ፣ @ሽደንሪኣክትስ ኢልኩም ኣብ ቲክቶክ ብትልእኽዎም መልእኽትታትን ከምኡ እውን ካልኦት ቪድዮታት ሪኣክት ክግበረሎም ወይ ከዓ ህየሳ ክወሃቦም ብትደልይዎም ክተቕርቡ ትኽእሉ ኢኹም። ናይ ሎማዓንቲ ቪድዮ ናብኡ ሒዘኩም ክሰግር እየ። ንቐጽል ናብታ ክራር ብኣስኪ ንጀምር። ኣብ ኤውሮጳ ዝወልዓ ሽምዓ። ብርጌድ ንሓመዱ ሰላሊዓ። ኣብዚ ሕሱም እዋን ፈታኒ ግዜ ብናብራ ስደት ከይተከዘ ሓሪኑ ኸይዱ ጸላእቲ ስጊዱ ኣበሎም ዋይ ዋይ ብርጌድ ንሓመዱ። ስለዚ እዚ ሃንሰይ ንሃንስ እዩ ዝኒሄ ማለት እዩ። ንስምዓ እስኪ። ምስልኻ ክርኢ ከመይ ድየ ሃሪረ። ንነብሱ ዝነብር እቲ ዝሓመቐ፣ በጃ ሰብ ዝሓልፍ ራእይ ዘጸበቐ፣ ክበሃል ሰሚዐ ብልሳን ለባማት፣ ኣብነት እውን ኮንካ ኣፍሪኻ ሰብ ሓሞት። ናይ ግብሪ ተቓላሳይ ዘይኮነ ኣፈጨለ፣ ህዝቡ ንኸድሕን ጋሕጋሕ ዝነቐለ፣ ትማል ስለ ሃገር ሎሚ በጃ ህዝቢ፣ ኣርማ ንሓመዱ ሃንሰይ ሽም ህዝቢ። እዛ ገጥሚ እዚኣ እንድሕር ደኣ ንሃንስ በጺሓቶ ደኣ ብጣዕሚ እዩ ተሓጒስላ ዘሎ። ጆን ብላኪኖ ደማሳዊኖ ማለት እዩ። ጎበዝ ተቓላሳይ እዩ። ብጣዕሚ ብርቱዓት ዝኾኑ ሓሳባት ካብ ዘልዓሉ ሰባት ሓደ እዩ። ካብ ዝገርመኩም ንብርጌድ ንሓመዱ ብኸመይ ዓይነት እማመ ከም ዝመስረቶ እውን ኣነ ዝግረመሉ ሰብ እዩ ማለት እዩ። ናይ ተግባር ሰብ እውን እዩ። ሓቀኝነት ዝፈቱ እውን ይመስል። ምኽንያቱ ደረቐኛ ዓይነት ኣካይዳታት ዝኸይድ ሰብ ለኽበጥበጥ ዝብሉ መንገድታት ስለ ዘይፈቱ እዩ። ጽቡቕ ዝግብኦ ግጥሚ እዩ። ኣስምዕዎ፣ ዋላ እንተሰሚዕዋ ብጣዕሚ ፕራውድ ክኾነላ ዝኽእል እዩ ማለት እዩ። ገለ ንጆን ብላክ ክብጻሕ ኣለዎ። ንኹሎም እኳ ክንበጽሖም ይግበኣና እንተኾነ፣ ግን ንሓደ ተሪእና ምልክት ኣሰርኩም፣ ምልክት ኣብ ኩሉ ጉዕዞኹም ከም ዘለና ንኽነረጋግጽ ንጆን ብላክ ሰለስተ መሪሕነት ናይ ዩኬ ክንበጽሖ ባይቶ ዩኬ ስለ ፍቓድ ዝገበረ፣ ኣብ ዝሓለፈ ወርሒ፣ ቅድሚ ወርሕን ገለን ኣብ ሆላንድ ተረኺብና ንጆን ብላክ እውን ኣጆኻ ክንብሎ እንተኸድና፣ እሱ ግን ኣጆኹም ኢሉና። ኣጆኹም። እቲ ዝግበር ዘሎ ወላ ኣብዚ እንተለኹ ብሞራል ብመንፈስ ኩሉ በርቲዑ ምስ ረኣናዮ፣ በቃ ኣብ ቤት ማእሰርቲ የለን ዝብል ድምዳሜ መደምደምታ ኢና ጌርና። ሰብ ይእሰር፣ ብሓንጎሉ ብእምሩኡ እንተዘይተሓዝ፣ እንተዘይተኣሲሩ፣ እዚኦም ባይቶ ናይ ዓዲ እንግሊዝ ክነግሩና ጸኒሖም። ጆን ብላክ ኣጆኹም ኢሉና። ኣክንዲ ኣጆኹም፣ ኣጆኻ ክንብሎ ዝኸድናስ ኣጆኹም ኢሉና። ምኽንያቱ ጆን ብላክ ኣይተኣስረን። ተቓላሳይ ኣይእሰርን እዩ። ዝእሰር ወጽዐኛ እዩ፣ ዝውጽዕ እዩ ዝእሰር። ምኽንያቱ ብሕልንኡ እዩ ተኣሲሩ ዘሎ። ሆላንድ ይምጻእ፣ ኖርወይ ይኺድ፣ ዋላ ናይ ካምቦድያ ይኺድ፣ ናብ ሰይጣን ይኺድ፣ እሱር እዩ ኩሉ ግዜ። ንሕና ግን ናይ ፍትሒ ኢና። ኣነ መን ኣምጺኤኒ ካብ ኖርወይ? ናይ ፍትሒ ድሌት። ጆን ብላክ ሓንቲ ነገር ዝብላ ነይራ ደስ ትብለኒ፣ ኩሉ ግዜ ዝሰምዓ። ቃል ብተግባር ይብል። ኣለና ዶ ኣብ ቃልና? ክንዕወት ዲና? ኣለና ዶ? ክንህሉ ዲና? ክንዕወት ዲና? ንዕወት እወ። ወጻኢ ኣበይ ዓለም ተዓዊቱ ይፈልጥ? ንዓኹም ሒዝካ ዓወት ዘይከኣል እንተኾይኑ ንዘንተ ዕለት ኣይከኣልን እዩ ማለት እዩ። ስለዚ ጉዳይ ወይለይ ከምታ ኣዘዝቲ ሻዕብያ ኣብ ባር ኣትዮም መስተ ክእዝዙ ከለዉ ካብታ ኣያይ ሰትያ ኣንጥብላ ዝብልዋ ደሳለ ዓርከይ ከኣ ሆላንድ ምስ ከደ ካብታ ናይ ጆን ብላክ ብራሾ ግዲ ኣምዒጎሞ ግርም ገይሩባ ደርጒኑ። ብዝኾነ እዚ ትሪእዎ ዘለኹም ሓውና ማለት እዩ፣ ብጣዕሚ ደስ በሃሊ ተቓላሳይ እኒሀ። እዚ ብጣዕሚ ጅግና ተቓላሳይ እዩ። ብጣዕሚ ደስ ዝብል ኣካይዳ ካብ ዝኸዱ ዘለዉ ሰባት፣ ካብ ተረድኦም ሰባት ሓደ እዩ ማለት እዩ። ጎበዝ፣ በርትዕ፣ በርትዕ፣ ጽቡቕ እዩ። ክንዕወት ኢና። ክንዕወት ኢና። ክንዕወት ኢና። ቀሪብና ኢና። ኣታ ቀሪብና ኢና። ውይ፣ ቀሪብና ኢና። ኣታ ክንዕወት ኢና። ኩሉ ቀሪብኩም ዶ? መን ክዓግተኩም? ክንዕወት ኢና። ገጽኩም ትርሓቕ። መዓል ብላሽ ምላሽ። ከም በዓል ማዕበል ዝበሉ ሰባት ክርኢ ተለኹ ሰሓቕ እዩ ዝመጻኒ። ማለት ንሳቶም ዝዛረብዎ ዘረባ ትኽክል እዩ፣ እቲ ካልኦት ዝረብ ዘሎ ዘረባ ግን እንታይ ኮን ይብል ይህሉ ኢሎም ዘይሰምዑ ማለት እዩ። ዋላ ሲሎም ግግይ ክብሉ፣ ሕልፍ ክብሉ ተጋግዮም እንታይ ኮን ይዛረብ ዘሎ እቲ ሰብ እዚ ኢሎምስ ንምስማዕ ንባዕሉስ ግዜ ዘይብሎም። ኣነ ኩሉ ሰብ ክዛረብ ተሎ ኣብዛ ናተይ ቻነል የዛርቦ እየ፣ ይዛረብ እዩ። ዋላ ኢቭን ማዕበል፣ ዋላ ቀሊሉ፣ ዋላ ተጻሪፉ ኩሉ ንሰምዖ ኢና ማለት እዩ። እቶም ዘይሰምዑ ሰባት ግን እቶም ብጣዕሚ ዘሕዝኑ ሰባት እዮም። እቲ ሽግር እንታይ ምዃኑ እውን ኣይተረድኦምን ማለት እዩ። ስለዚ ንቐጽል ዶ? ስምዓዮም፣ እቶም ክስምዑ ዝግብኦም ማለት እዩ። እዞም ብዙሓት ሰባት ትርእይዎም ዘለኹም ኣብዚ ዘለዉ ኣዴታት ኣቦታት ገለ ስኢሎም ካብ ናጻ ወይ ከዓ ምንም ሓሳብ ተየብሎም ተኣኪቦም ኢለ ይግምትን እንዴ። ዛስዋይ ከዓ ንዝኾነ ግዜ ዋላ ሂብካ ክትሰምዖም ዘለካ ማለት እዩ። ርግጸኛ እየ ልዕሊ ማዕበልስ ኣወል ስዒድ ይሰምዖም ይኸውን ትዛረብዎ ማለት እዩ። ምእንቲ ህዝቡ፣ ምእንቲ ሃገሩ፣ ኩሉ ዝድለ መስዋእቲ ይኸፍል፣ ይእሰር፣ ይበኪ፣ ይንድር፣ ይሕርን። ጆን ብላክ ነዞም ናይ ኤርትራ ዲፕሎማት፣ ነዞም ኤምባሲ ኢና በሃልቲ፣ ቆንስል ኢና በሃልቲ፣ ንዖም እውን ምፍርራሕ ገይሩሎም እዩ ዝብል ኣብኡ ክስታት እውን ቀሪቡሉ ኣሎ ማለት እዩ። ጆን ክዛረብ ከሎ እንታይ እዩ ዝብል? ኣነ ብዛዕባ ነብሰይ ኣይኮንኩን ዝዛረብ፣ ብዛዕባ መላእ ህዝቢ ኤርትራ እየ ዝዛረብ እዩ ዝብል። ኣነ ራዲካል ኣይኮንኩን፣ ኤክስትሪሚስት ኣይኮንኩን። ሃገረይ ከዓ ብጣዕሚ እየ ዘፍቅር። ኣነ ንናጽነት ሃገር ክብል ዝዘኽተምኩ ሰብ እየ። ብዙሓት ሰባት ከዓ ምእንቲ እዚ ናጽነት ናይ ኤርትራ ሓሊፎም እዮም፣ መይቶም እዮም እዩ ዝብል። ጆን ብላክ ንባዕሉ እውን ቅድሚ 10 ዓመት ወተሃደር ከም ዝነበረ ኣብ ዝተፈላለየ እውን ተሳቲፉ እዩ ኲናት ናይ ኤርትራ ማለት እዩ። እዚ ንጆን ብላክ ሞስት ፕሮባብሊ ከውፅኦ ካብ ዝኽእል ነገር እቲ ዝተቓለሶ ቃልሲ እውን እዩ ማለት እዩ። ብጣዕሚ ዝገርም ነገር እኮ ማለት ንህዝበይ ኢልካ እንድሕር ደኣ ብዙሕ ኣበርክቶ ጌርካ ካብቲ እስር፣ ካብቲ ቤት ማእሰርቲ ንባዕሉ መጀመርታ ከፍትሖ ዝኽእል ከምቲ ንሳቶም ዝብልዎ ዘለዉ ዓማፀ ሸባሪ ገለገለ ኢሎም ዝገልፅዎ ዘሎ ከም ዘይኮነ ዝዛረብ ግቡእ ሰርቪስን ኣገልግሎትን ካብ ዝሃቡ ሰባት ሓደ ምዃኑ ንባዕሉ እቲ ኣወንታ ነገር ሒዙሉ ዝመፅእ ነገር እዩ ማለት እዩ። ስለዚ ሓቂ እንድዩ፣ ብርግፅ ሕጂ ጆን ብላክ ክትሪኦ ከለኻ ፍፁም ፅልኢ ናይ ሰባት ነይርዎ ክዛረብ ሰሚዐ ኣይፈልጥን እየ። ፍፁም ተፃሊኡ ማለት እዩ። ወይ ከዓ ጀሚሉ ሲ እዚኣቶም ከምዚ እዮም ገለ ኢሉ ንኩሎም ንክፃላእ ገለ ዝተዛረቦ የለን። ዝኾነ ነጥቢ ኣልዒሉ በቶም ሰባት ንሳቶም ብግሩፕ ተዛሪቦም ክኾን ይኽእል እንድዩ፣ ግን ከምዚ ፍፁም ፅላኣት ዝበሃል ሰብ ዘለዎ ኣሎ ማለት እከለ ከምዚ ኢሉ በቃ ፀሊኡካ ዘቕምጠካ ማለት እዩ። ከም በዓል፣ በቃ ንግደፎም፣ እቶም በዓል ዝበልኩዎም ምስ በዓል ኤክስ፣ ሚስተር ኤክስ ንበሎም፣ ሲና ሓፂሮ ዘይንገድፎም፣ ሕማቕ ስለ ዝኾነ እቲ ዘረባ፣ ሕማቕ ካብ ሚድያ ዝመሓላለፈሉ ማለት እዩ። ይቐፅል። ንሓመዱ ሪቮሉሽን stands for justice, stands for justice, stands for democracy, stands for democracy. To stand up for justice, to stand up for freedom, to stand up for human rights. It's not a crime. It's not a crime. It's not a crime. ብሓዘን ብጓሂ ንብዓተይ ኣብቂዑ ስቕተይ ካብ መረጹ። እዚ እናሰምዑ ጽባሕ ድሕሪ ሞተይ ፈጺሞም ከይነብዑ። መኣስ ክሒድናኪ በርጌድ ንሓመዱ ናብርኡ ንምቕያር ናብ ስደት እዩ ከይዱ። በዚ እውን ኣይቀሰነን ንሳሕል እዩ ወሪዱ። ሳሕል ብሳሕሉ ህይወቱ ዝቐደመ ዘይከምቲ ዕድሙ ብዘይ ቀለዓለም። መራሒ ኣይረኸበ። ግዜ እቲ መስመር ዝሓዘ ሰብ ሓደ ኮይኑ ይነብርን እዩ። ክልተ ኮይኑ እውን ኣይነብርን እዩ። 100 ይኸውን፣ 1000 ይኸውን፣ ደሓር ኣሽሓት ይኸውን። ንሕና ኣሽሓት ኢና ኮይንና ዘለና። እቲ ሓሶት ዝሓዘ ንመጀመርታ 1000 ክነብር ይኽእል እዩ። ኣሽሓት ክጸንሕ ይኽእል እዩ። እቶም ሓቂ ዘለዎም እንዳበዝሑ፣ እንዳደመቑ፣ መስመሮም እንዳትረሩ ምስ ከዱ፣ ንሱ እንዳቐነሰ፣ ዓሻ እንዳወሓደ፣ ዓማጺ እንዳወሓደ፣ ገበነኛ እንዳወሓደ፣ ተንኮለኛ እንዳወሓደ እዩ ዝኸይድ። ስለዚ ንሕና ምብዛሕና ነውሕዶም ኢና ዘለና ንዖም። እዚ ኸኣ ከምታ ዝበልክዎ ንባህሉ፣ ንሃይማኖቱ፣ ንመንነቱ፣ ንኽብሩ ደው ዝብል ሰብ፣ ዕድመ ብዘየገድስ፣ ፍልጠት እውን ብዘየገድስ፣ ጾታ ብዘየገድስ፣ እንድሕሪ ደው ኢሉ፣ እቲ ብጸልማት ዝሓሚ፣ እቲ ብጸልማት ገበን ዝገብር፣ እቲ ብጸልማት ሰብ ዝኸትር ይቕንስ፣ ይሓፍር፣ ንገዝኡ ይምለስ። ስለዚ እዚ ኣደባባይ እዚ ብምሉኡ ናትና እዩ። ዘሄግ ማለት ኣይኮነን እዞም ናትና ቁንጣሮ። ኣነ ዝበለ ናይ ዓለም ገበነኛ ዝፍረደሉ ዘሄግ ኣብዚ ዘለና እዩ። ፍትሒ ዝረጋገጸሉ ከተማ እዩ። ሻዕብያ ዋላ እንተልጊሱ ኣብ ስልጣን ዝመጽእ ዋርሳይ ዝበሃል ካልኣይ ሻዕብያ ኣሎ። እቲ ወናብር ዋናታቱ ፈሊጡ እዩ። ክደግመልካ እየ። መንግስቲ ሻዕብያ እዩ። መሰጋገሪ መንግስቲ ባዕሉ ሻዕብያ እዩ። ስለዚ ተስፋኻ ቁረጽ እዩ ዝብሎም ዘሎ ንብርጌድ ንሓመዱ ማለት እዩ። ብሓጺሩ ተስፋኹም ቁረጹ። መንግስቲ ሲ ቀጺሉስ መን ከም ዝሽወምስ ንፈልጥ ኢና፣ ዋርሳይ እዩ። እንታይ ዝብለና ዘሎ፣ ሓደ ዲክታተር ምስ ጠፍአስ ቀጺሉስ ወታደራዊ ስርዓት። ካበይ ናበይ እዩ ዝኸይድ? ኣነ ግን ሰባት ክዛረቡ እንተለዉ ንእሽትለይ ክሕፍር ዝግባእ ዘረባ ኣሎ እዩ። ዋላ ዓበይቲ ይኹኑ፣ ዋላ ናይ ዓበይቲ ሚድያታት ይወንኑ፣ ክሕፍር ዝግባእ ዘረባ ንእሽትለይ ሕፍር ኢሎም ክዛረቡ እዩ ዝግብኦም። ተሪሮም ትዛረብሉ ተሪእኻዮም ግን ምልክት ምትራሮም ምፍላጦም ዘይኮነስ ምዕሻዎም ኢልካ ኢኻ ትሓልፎም ማለት እዩ። ቀጽል። ሃገረ ኤርትራ ድማ ዋርሳይ ይበሃል። ቀለመ ወርቅ ብልሳነ ወርቅ እብለካ ኣለኹ። ኣብ ዲያርኻ ኣስፍሮ። ወራስ ዙፋን መጻኢት ኤርትራ ዋርሳይ። ሎቕማጽ ኣይበልኩኻን ዋርሳይ ኢለካ። ነጥሮ ገባ ኣይበልኩኻን ዋርሳይ ኢለካ። እሺ። ሰላማዊ ሰልፊ ብሂፕሃፕ ኮይና ኣላ እዚኣ። ቀጽለለይ በል ወድነይ። ናይዚኣ እኳ መስሓቂቲ ኣነ ስሒቓትኒ። ሓደ ሓደ ግዜ ጽቡቕ እንድዩ ከምዚ ክትገልጹ ትኽእሉ ኢኹም ሓሳብኩም፣ ግን ብሂፕሃፕ ሲ እንታይ ደኣ ነቲ ዓለም በቲ ትሰምዖ ቋንቋ ገለ ኢልካ እንድሕር ተዘይኮይኑ ሜይቢ ብሂፕሃፕ። እስኪ ቀጽል፣ እስኪ ቀጽል። ዕላማና ሓደ ንሱ ኸኣ ሓርነት ብሕጊ ዝምእከል ክህሉ ናጽነት ብልበይ ናብያ ክንደይ ግዜ ክንደይ ሻዕብያ ከከርም ኣይኮነን ኣታ ሕማቕ ኣያ መሕብኢ ኸኣ ካልእ ነይረያ ኣነ ንጉስ ዝጎያ ይብርኪ በላዊ ዘልዓልኩ እምቢ ኢለ ንምልኪ ተሚረ ግዛእ ድላይካ ተዛረብ። ሓዊ ንሓዊ ተባልዑ ዘለኹም ሓቂ እንተሃልዩኩም ኣብቲ ሜዳ ኣነ ናይ ኣውራጃ ክሰብኽ ርኢኻኒ? ስምዓኒ። ኣነ ናይ ኣውራጃ ክሰብኽ ርኢኻኒ ዶ? ንዓይ ኣይትኽሰስን ብኣውራጃ። ኣነ ናይ ኣውራጃ ክሰብኽ ርኢኻኒ? ከምኡ እንዲኹም ኩላኹም ኣታ ወዲ ክሬ ተበሎም። ኣነ ናተይ እየ ዝፈልጥ። ኣነ ሜድያ ኣለኒ። ኣነ እዚኣ ሜድያ ከፍት እየ። እዚ ገዛ እዚ ናይ ኩላቶም ኤርትራውያን እዩ። ኣውራጃ ኣይፈሊ፣ ሃይማኖት ኣይፈሊ፣ ዓሌት ኣይፈሊ። ኦኬ፣ ናይ ኣውራጃ ተልዮም ነቲ ናይ ኣውራጃ እከለ ኢልካ ሽሙ ሜንሽን ጌርካ ተዛረቦ። ኣነ ኣውራጃዊ ኣይኮንኩን። ኣነ ኣብ ኤርትራ ሓደ ጸላኢ ህዝቢ ኤርትራ ኣሎ። ኢሳያስን ሰዓብቱን ጸላእቲ ህዝቢ ኤርትራ ኢለ፣ ኢሳያስን ሰዓብቱን ክእለዩ ኣለዎም ኢለ ድቃለስ ዘለኹ ወይ ከዓ ፍትሒ ዝደሊ ዘለኹ ኣካል እየ እምበር፣ ኣነ ኣውራጃ ይፈልጦ ዋላ ገለ። ኣነ ድሕሪ 91 እየ ተወሊደ። ኣበይ ይፈልጦ ኣውራጃ? ኣነ ብዞባ እየ እኮ ዝፈልጥ ኣነ እታ ኤርትራ። ኣይንፈልጦን፣ ኣይንፈልጦን። ኣብዚ ተወዲኣ እኮ። ስለዚ ናይ ኣውራጃ ኣካላት ተልዮም ነቶም ናይ ኣውራጃ ኣሽማቶም ሜንሽን ጌርካ ጸዊዕካ ተዛረቦም። ዌልካም ደጁ። ደጁ እዩ ተፈቲሑ ዘሎ ሕጂ ከዓ ማለት እዩ። ካብቶም ተኣሲሮም ዝቐነዩ ኣባላት ብርጌድ ንሓመዱ ዝነበሩ ሲ ደጁ ተፈቲሑ ወፂኡ ኣሎ ማለት እዩ። ኣቀባብል ከዓ ገይሮምሉ ኣለዉ፣ ተቐቢሎም ኣለዉ፣ መፂኡ ኣሎ ማለት እዩ። ሓዊስዎም ብዙሕ ኣቀባበል ዝገበሩሉ፣ ካብ ዝገበሩሉ ብዙሓት ሰባት ማለት እዩ። ከም ትሪኦም ዘለኹም ኣብ ፊት ንፊት ኣባላት ብርጌድ ንሓመዱ ዝኾኑ ሰባት እውን ኣለዉ። በዓል ዓወት ካራ ኣለዉ፣ በዓል ሚኪ ኣለዉ ማለት እዩ። ብዝኾነ እንኳዕ ደሓን መጻኻ እዮም ኢሎሞ ዘለዉ ማለት እዩ። ተቀባብላ ገይሮምሉ ኣለዉ። ኣለዉ። ብዙሕ ርኢኹም ናይ ኣባላት ብርጌድ ንሓመዱ ሕምዝውዝው ዝበለ ኣተሓሳስባ ዘለዎ ሰብ ኣሎ፣ ቅንዕ ዝበለ ኣተሓሳስባ ዘለዎ ክህሉ ይኽእል እዩ። እዚ ጉዳይ ቃልሲ እዩ ይመስለኒ፣ ኣብ ብርጌድ ንሓመዱ ከጋጥም ዝኽእል ነገር እዩ። ግን ብርጌድ ንሓመዱ በቲ ሕጂ ዝኸድዎ ዘለዉ ሓሳብ ክዕወትሉ ድዮምስ ወይስ ዝጎድሎ ነገር ኣለዎ ዝብል፣ ብፍላይ ከዓ እቲ ድሕሪ ጆን ብላክ ዘጋጠሞም ፋሕፋሕ ብትንን ኣብ ማእኸሎም ኣትይዎም ዘሎ ናይ ሓደ ሓደ ገሊኦም ንሕና ብናይ መንነት ተቓለስቲ ኮይኖም ኣለዉ፣ ገሊኦም ከዓ ብሄራዊ ግዛሕ ገለ ዝብሉ ኣለዉ፣ ገሊኦም ከዓ ደለይቲ ፍትሒ ብሓፈሻ ኢና ዝብሉ ኮይኖም ኣለዉ። ንዕኦም እዩ ዝምልከት። መንገዶም ምስ ግዜ እዮም ዝፈልጥዎ፣ ውፅኢቶም ከዓ ማለት እዩ። ብኸምዚ ግን እቲ ዝቐረበ ኣብ ለምቅነ ዝነበረ ወቕታዊ ጉዳያት ኣቕሪበ ኣለኹ። ልዋም ቅነ ክኾነልኩም ስለ ዝምነ ሰናይ ዝኾነ ምንዮትኩም ገሊፅኩም ኣብ ኮሜንት ደስ ዝበለኩም ሓሳባት ኣስፍሩ ኢኹም። ርእይቶታትኩም ከዓ ብቕኑዕ መንገዲ ተትገልፅዎም እቲ ዝሓሸ እዩ። ሳብስክራይብ ግበሩ ሓደሽቲ ኮንኩም ነዚ ቻነል እዚ። ፅቡቕ የስምዐና። ክሳብ ብኻሊእ ግዜ ንራኸብ። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።